ኣነስ ምሳኺ ክኾን ኣይክእልን እኮ ኢለኪ። ኣንታ በጃኻ እንዶ፣ ኣነ እኮ ብዘይ ብኣኻ ክነብር ኣይክእልን እየ። እቺ ደጃ ኺድ፣ ስኺዲ። ኪድ እንዶ። ከርእየካ እየ ደሓን፣ ከርእየካ እየ። A few moments later. ዝገበርኩ ዋንቲት ነጊረካ ድየ? እንታይ እኒኤ ድዩ? ጨቕጭቓንማ ጻዕ ኣቢለ ገጻ ሰደዮ። ንጓል መርጌታ ኣጥፊእኻና። ባባ፣ ንሱ እዩ። እዚ እዩ ወዳ? ኣታ ወዲ ርግምቲ። ውይ፣ ውይ። ዋቲ መርጌታ ንሱ እኮ እዩ። ንሱ ድዩ? ኣታ ተጋጌ እንዴታ። ኣታ ለኪመካ ደድዓኻ። ኣሙናየ። ኣቤት። ፍትንቲ መድሓኒት ኔቶ። እዚኣ ናይ ትዃን መድሓኒት እያ፣ ህልም እያ ትብሎም። ኣንቱም ኣቦ፣ እሞ እንዳሸወዱና እንድዮም። ዘይሰርሕ መድሓኒት እንዳሃቡና። ዋ፣ ብደንቢ እምበር ይሰርሕ። ሓንቲ ሻ ተተጣቒምክላ፣ ቻው፣ ትዃን ዝበሃል የለን። ክኣምነኩም እስከ መሓሉ። ስገም በላይ ብዕራይ ይብለኪ ኣለኹ፣ ይሰርሕ እዩ። ዓብዪ ኢኹም ኢለ እየ ኣሚነኩም እኒኦኹ። እመንኒ ይብለኪ ኣለኹ። ኣቱም ኣሙናየ። ብዓብይኹም ምስ ትሕስዉ፣ ዘይሰርሕ መድሓኒትስ ይሰርሕ እዩ ኢልኩም ትሸጡለይ። ተኾይኑ ዘይሰርሕ፣ ይሰርሕ እዩ ሱስ። ዝሰርሕ ተዝኸውን ደኣ ተኾይኖም እቶም ትዃን ዘይሞቱ። ከመይ ጌርኪ ዲኺ ተጣቢቅሉ? ነቲ ገዛ ነፊሑሉ። መን ኢሉኪ? እሞ ከመይ ጌረ ደኣ? ኣነ ዝበልኩኺ ትሕዝዮ ዶ ነቲ ትዃን ትእትውዮ ናብታ መርዚ? ትሕዝዮ ዶ ነቲ ትዃን ትእትውዮ ናብታ መርዚ? ዋ፣ እንድሕር ሒዘዮ ደኣ ባዕለይ ዘይቀትሎ። ንሳ ድማ ዝበለጸት ሓሳብ። ሰሚዕኹም ዶ ባ? ታይ? ንሓደ እኹል ሰብ 140 ካሬ ብነጻ ክበሃው እዩ ተባሂሉ። ታይ ትብለቲ? እሞ ሓሊፉላ እዛ ነብሲ። ተረጋጋእ ትኩእ። ኣስተውዕል። ኣገናዝብ። ንሙሉእ ሰብ እያ ትብለካ ኣለኻ። ንሙሉእ ሰብ እዩ 140 ካሬ ብነጻ ክበሃው። እ? ቅኔ ምዃኑ ድዚ? ቅኔ። ኣጆኻ ትኩእ፣ ኣጆኻ። ኣይትናደድ ባ። ታይ ኣይትናደድ? ትነፋሕንኻ እኮ እዩ ዝደሎ ብሓጺሩ። ትኩእ፣ ከይጽሕጽሕ እባ ስረኻ። ፊርፊር ኣይትበል። ብሓቂ እኮ ኢና ጸዊና። ክጸዊ ተኾይንካ ጥዑይ ጽወ። እዚ ኣይኮነን ካሊእ ይፈልጥ ኣነ። ንብርኺ ተርኢ፣ ኣነ ተጸላኢ ንስኻ ተፈታዋይ። ሄይ! ኣንታ ትኩእ፣ ቀይሕ ሰብ ደኣ መዓዝ ተጸሊኡ ይፈልጥ? ብሪ ዘይንኣይ ንመን ዶ ትፈቱ እያ? ክትፈልጥ ማለት እዩ። ኣነ እየ ዓሚላ። ብሪ ንኣይ እያ ትፈቱ። ብሪ ንመን ኢና ክትፈትዊ? ዋእ፣ ኣነ ደኣ ለይለይ ቁመቱ ቀይሕ ተባሃሊ ኣብ ልበይ ዝኣቱ ነጊደይዋ ይፈቱ ኢለ። እ? ሎሚ ኢኻ ትኩእ ኣብ ስርኻ ዝሸንካ። ኣታ ሎሚ ኢኻ ትኩእ ኣብ ስርኻ ዝሸንካ። በሪ ክትፈልጢ ማለት ንዓይ ተዘይፈቲኺ እዛ በረኪና ሰትየ ጋሕ ኣይኽእለልኪ። በሪ ክትፈልጦ ቀሪ። እ? ትኩኣይ፣ ናይ ስዋ ሕሳብ እኮ ኣይከፈልካን። ትኩእ ኣይዘፍን። እንታይ ገይረ እየ እዚ ደፍተራ እዚ ዘይበና ሕዚ? ኣነ ጓልካ ፈትየ ኢለ እምበር እንታይ እየ ገይረሞ? እንታይ እየ ገይረ? ክሰርሐሉ እየ። እዛ ጓለይ፣ ሓደ ጥርቃም ወዲ ጥርቃም ኣየለየክ። ንዓና ምስ ክብርና ዝምጥን እዩ ዘለና በዚ ሕዚ። እሺ ኣባየ። ከመይ ኢለ ምርጌታ? ሕዚ ኸ እንታይ ደሊኻ መጺኻ? ኣንቱም ምርጌታ ካልእ ጓል ኣፍቂረ እንድየ እቶም ቤተሰብ ኣይህብን ኢሎም ኣብዮምኒ። ኣየ ጉዳይ፣ ድኻ እንዲኻ ኮይንካ? ድኻማ ማንም ኣይደልዮን። ሕዚ እሺ እንታይ ክገብረልካ ተደሊ? ኣነስ ነታ ቆልዓ ተዛረብ እንዶ፣ እንታይ ክገብረልካ? ብሱር ኣነ ነቦኣ ሕርር ከብሎ ይደሊ፣ ናብ ኣድጊ ቀይሩለይ። ናብ ኣድጊ ቀይረልካ? ችግር የብሉን፣ እቲ ዘድሊ ከምጺኻ ዲኻ? እወ፣ ውሽጢ ቀሚሻ ንእሽተይ ቀዲደ ሒዘ መጽየ። እሺ። እዚኣ ናይ ውሽጢ ቀሚሻ ድዩ? እወ፣ ውሽጢ ቀሚሻ እያ። እሺ። ኣኽ። ኣኽ። በቃ ጉዳይ ዓርከይ፣ ቀይረልካ ኣለኹ፣ ከይትጭነቕ። ሕዚ ኸይድካ ራእይ፣ ኣድጊ ኮይና ኣላ። ኣበይ እዛ ጓለይ? ኣታ ላሕኳስ፣ ነታ ጓለይ ዲኻ? ናይ ኢድኩም እያ። ዳይመንድ፣ ዳይመንድ። ኣንካ ሓዞ፣ ሎማዓንቲ ዶ ኮንካ ጅም ጀሚርካ? ዝኾነ ዝስምዐን ዘሎ ኣይተረድአካኒ ብሮ፣ ዝስምዐን ዘሎ ኣይተረድአካኒ። ኣታ መንገድኛ እኔ ኣይተዋርደን ኣሲካኒ ንዓናይ። ብራዘር፣ እንዳያ በርሀ ትፈልጦ? ዳያ በርሀ ደኣ፣ ዳያ በርሀ ኢኺ ወደ ደሊኺ? ሕራይ። እንታይ ትገብሪ መሲልኪ? ሓንቲ ኣንጎሎ ንበዚኣ ትዕጸፊ፣ ንበዚኣ ማለት። ዋ። ካልኣይቲ ኣንጎሎ ኸኣ ንበዚኣ ክልተ ሻዕ ትኸዲ፣ ሳልሰይቲ እንዳያ በርሀ ትኣትዊ። ኣንተ፣ ና፣ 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 የቤት ኪራይ ና። ናይ እንታይ ግፋ? መን ተገፊፉ? ምንድን ነው የምትለኝ? የቤት ኪራይ ነው የጠየቅኩህ። ኣበይ ቀበሌ እኮ እብለካ ኣለኹ። ኣበየናይ ቀበሌ? ኣበየናይ ቦታ? ኣበየናይ ወረዳ? ኣበየናይ ዓዲ? እንታይ ትግፋ? ብኸመይ? ከመይ ኢልና ኢና ክንወጽእ እሞ? እ? ምንድን ነው የምትለው? ጨረቐና እኮ። እንዳ ጥሙያት ዓሌት ተብለና። ኣዲስ ኣበባ። ወይ ኣዲስ ኣበባ። ምልእቲ መዓልታት ጢጥ እናበላ ክውዕላ ኣብዛ ኣስፓልቲ። ኣስፓልቲ ጽንዓት ይሃባ። ዕረፍቲ ዘይብላ። ንሃፍታ መርዓ ትመስል በቃ ምልእቲ መዓልቲ ቢብ ቢብ እናበላ። ጉድ። እታ ኣስፓልቲ ከሕዝነካ። ኣትኽሊ። ባለጌ። ዝም። እስ፣ ኣፍካ እዚ። ዋ፣ ስዲ። ኣነ ክሓርር በዞም ቆልዑ። ኣሻዊ ጠምየካ፣ ኣሻውካ ዘልዕ ህውቱት ዝኾነ ዓዲ። እስኪዮ። ካንታ ኾንካ እንታ በዝራ። ምን ሆንክ? ምን ዓይ ምን? ቀዳማይ ወፅየ። ቀዳማይ ወፅየ? ዋ። እሞ ቀዳማይ ተወፅዓስ ንዓይ ኢኻ ትደንግፀኒ። ዋይ። ተቆለ ገይፍኒ። ንምዃኑ ብቕድሚት ዲኻ ወፂኻ ብድሕሪት? ብቕድሚት። ምግቢ ውድድር ድዩ ነይሩ? ትምህርቲ። ትምህርቲ፣ ትምህርቲ ኣስኳላ? እወ። እስከ ርእየኒ። ኣይፈልጥን። ኣበይ እኒኣ እታ ቀዳማይ? ኣንታ ወሓቁ እዩ። ኣንታ ጎቢዝካ። ኣንታ ኸሪ። ንፉዕ እንተኾንካ እዚኣ ናትካ እንተኾይናሲ። ሕተት። ሓተካ እየ። ሕተት። እስኪ ማይ ብእንግሊሽ እንታይ ይበሃል? ዋረር ነዋ፣ ኣያቴ። ዋረር እያ። ዋተር ዘይኮነን ማይ። ተስ ናበይ ጌርካያ? ውሒጠያ። ውሒጠያ። ዋትካ። ኣንታ ጥምያት ተብለና፣ እንዳ ጥምያት ዓሌት ተብለና። ሄሎ። ዋየ ቅርሸይ፣ ዋየ ቅርሸይ፣ ዋየ ቅርሸይ፣ ዋየ ቅርሸይ። ሄሎ። ሄሎ ዝሓወይ፣ ሰላም ዶ? ከመይ እኒኻ? መን ክብል ኣይፈለጥኩኻን። እወ ኣይፈለጥካንን። ተሰሓይተ ናብ ኣካውንትኻ 80,000 ኣእትየልካ ኣለኹ እሞስ መልሰለይ። ናባይ 80,000 ኣእቲኻለይ? እወ ናባኻ 80,000 ኣእትየልካ እኒኹ። እንታይ ኢልካ ኣእቲኻለይ? ዋንታ ሓወይ ተሰሓይተ እኮ ይብለካ ኣለኹ። ኦ፣ ካብ ተሰሓትካ እሞ በቃ መምህር ክኾነካ ተን 20 ወሲደ ተን 60 ክሰደልካ። ኣንታ ሓወይ ናይ ምንታይ 20 ክትወስድ ዳ? መልሰለይ ባግረፍ። ወስደን እየ ኩለን። እሺ፣ እሺ፣ ጽናሕ በል። በል ኣካውንት ክልእኸልካ እየ። ተን 60 መልሰለይ። ዋይ፣ ሊኹ። ካታ ዝኹሉ ሽሻይ? ተመስገን ካብ ጎይታይ መዓረይ፣ ደዊለ ኧረ። ሄሎ። ሄሎ፣ ዝሓወይ መዓረይ። ዋ፣ ኣቤት፣ መን ክብል? ሕጂ 60,000 ለኣኸለይ ዘልካኒ እየ። እሞ እንታይ ነይሩ? ኣንታ 60 ይልእኸልካ ኣለኹ ኢለስ፣ ዜሮ ወሲኸላ ተጋግየ። 600,000 ልእኸልካ። 600,000 ልእካለይ? እወ። እሞ ኣስታ ክገብረካ? ዋላ ተን 80 ውሰደን እሞ፣ ተን ዝተረፋ ቅርሺ ስደደለይ። ከምዚ እሞ ዘይንገብር? እሺ፣ እንታይ ዝሓወይ? መምህር ክኾነካ፣ 100,000 ዶ ክሰደልካ? ተን ዝተረፈኸ? መቕንጫርካ ወቲ ደጓል። ጠንቋይ ቤት ነው? አዎ ነው። ምን ልርዳ? እንዲሁ ሀብታም ቢያደርጉኝ ብዬ ነበር። እና ምን ችግር አለው? 100,000 ብርና አንድ ጥቁር በግ ይዘህ ና። ዋ፣ እርሶም እንደኔ ይቸግሮታል እንዴ? እሱ ካለኝ እኔ እመጣለሁ። ሰላም ዶ? ሰላም። ማይ ክኸፍል መፅየ ነይረ። እንኳዕ ደሓና መጻኻ ናብ ዋልማት። እንዳ መን ድዩ? ናብ ማሜ ሸበላው። እንዳ ማሜ ሸበላው። ኦኬ፣ ብጣዕሚ ኢኹም ማይ ተባኽኑ። ከባቢ 3,500 መፂኡ ኣሎ። ከመይ ኢሉ 3,500 ዝመፅእ? ኣነ ዝሰቲ ብፍንጃል፣ ዝሕፀቡ ብቾክ። ግዳ ኸዓ ኣነ ካብ 100 ንላዕሊ ከፊለ ኣይፈልጥን፣ ግን ካልእ ዝሓወይ። ኣረጋጊፀ እየ፣ ከምኡ እዩ ማሜ ሸበላው፣ ኣይተቸግሩ። ኣብ ገዛይ ዝካየድ ዘሎ ነገር ህዚ ፈሊጠ እኒኹ። እንድሕሪ ትጎተን እዛ ቦጥ ዝኾነት ሰበይቲ እያ እዚኣ። ስምዒ እስከ እቲ ሰበይቲ። ስተይ፣ ስተይ፣ ዘይንዓኽን መንደይ ድየ? ስተይ። ሄሎ፣ ሄሎ፣ የጀምዓይ፣ ከመይ ኒኻ? ኣታ ብራዘረይ፣ ፍቕሪ እኮ ሒዝኒ። ባይ ዝዓርከይ፣ ልፍቕሪ ኢደይ ህብ ደላልካ ነርኻይ። ኢደይ እምበይ መኣዝ ልበይ ኢለ ኮይና። እሺ ማማ ማእኸለሽ፣ ቃለ መሕተት ክንገብረልኪ ኢና መጺና ድለና። ቃለ መሕተት ክትገብረለይ? ብቴሌቪዥን ትረአ ድያ? እወ፣ ኩሉ ዓለም እዩ ዝሪኦ፣ ኩሉ ዓለም ብዓለማ እያ ትሪኣ። ወይለይ! በል ሕተት፣ ሕተት በል። ኣብ ትግራይ ግፋ ኣሎ ዶ የለን? ሓሶት፣ ሓሶት ኣልዕል ኣቢሎም እዮም እዚኦም። ሊያው፣ ዋ መደናገርቲ ብስሩ እቲ ኣብይማ መርፍእ ወጊእዎም እዩ። ዋይ መደናገርቲ በሎም። ደቅኺ እንዳ ኣበይ ኣለዉ? ደቀይ ዳ ኣዲስ ኣበባ እኒው። እንታይ ክገብሩ ከይዶም ኣዲስ ኣበባ ደኣ? ሕዚ ዶ ከይግፈፉ? እዚኣ ቁረጻ ስልዕ ኣቢልካ ትርፋ እዚኣ ዝወደይ ሓደራኻ። ማንጎ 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 በሊዕኻ ዘይጽገብ ናይ ኣዲስ ኣበባ ማንጎ። ማንጎ ላ ማንጎ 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 ላህና ማንጎ ላ ማንጎ። በዓል ማንጎ በዓል ማንጎ ንዓ ንዓ ንዓ። እኒኤ እኒኤ ዝወደይ ከመይ ዝበለ ማንጎ እኒኤ እኒኤ ካ ማንጎ ጽሩይ ማንጎ ካ ማንጎ እኒኤ። ክንደይ ማንጎ ቦ? ጽቡቕ ማንጎ እዩ ረእዮ ዝወደይ 30 ቅርሺ ንሓም 30 ቅርሺ። ዋይ ከቢሩ 50 ክወስዳ። ውሰዶ ውሰዶ ዝወደይ ውሰዶ። እንታይ ዝብለኩም ምስ እንታይ ምበልኩም ደርጓጓ ኣረጊት። መፅኣካ በቃ ግደፍንዋ። ዋይ ዋይ ዝወደይ ዘይንስኻ ድማ እንደለና እዩ ዝወደይ። በቃ መሪሩኒ። እንታይ ኮይኑ ኢልካ? ይጭነቕ ኣለኹ። ምሳኻ ምውን ኣየረዳድአንን። ሸይጣን እዩ ሸይጣን። በስመ ኣብ በል። በስመ ኣብ በል። በስመ ኣብ። ዋይ ይኣኽሎ። ኣንቲ ሜሪ፣ ገዛ ክገዝእ ሓሲበስ 1 ሚልዮን ዝኸውን ዶ መመልእ ለቅሕኒ? ትርእየኒ ከለኻ ባንክ ኮይነ ድየ ዝስማዓካ? ብስሩ ከ በዚ ሎሚ ግዜ ሚልዮን ዘለዎ ሰብ ኣሎ ድዩ? ዋይ እንታይ ትዛረብ ኣለኺ? ንሕና እኮ እዩ ዘይብልና እምበር ኣብ ሕድሕድ ገዛ ሚልዮን ዘይብሉ የለን። ሚልዮን? ኣንቲ ወይ ሚልዮን ታዲያ ሸሓት ገራቶ። ወሰነ ቁናኖ ማእኸለ ነፃየ። ኣንቲ እንታይ ኮይንኪ ዝኒኤኺ? ክላስ ደደኒ ብስሩ ኣነ ምሳኻ ክፋትሕ እየ ዝደሊ። እንታይ ገይረኪ ክትፋትሕኒ ንዓይ? ክላ እንዲልካ በቃ ግደፈኒ። እሞ ኣነስ ካብዚ ንላዕለስ እንታይ ክገብረልኪ? ብስሩ ንስኻ ድሌተይ ተማልአለይን ኢኻ። እንታይ ኮይነ ድሌትኪ ዘየማልአልኪ? ጫማ ግዘአለይ ትብልኒ ይገዝአልኪ፣ ክዳን ግዘአለይ ትብልኒ ይገዝአልኪ፣ ሁማን ሄር ግዘአለይ ትብልኒ ይገዝአልኪ፣ ሰራሕተኛ ኣምፀለይ ትብለኒ ደኺምኒ ኢልኪ የምፀልኪ። ክላስ ኦል ተተሓልለይ ነይርካ እሞ ዋርድያ እኮ ነምፅኻለይ ነይርካ። በፍቅር ዓለም ካንቺ ጋራ ስቀርብሽ ደስታ ልጋራ መውደዴን ከቃላት ደብቄ ሐቄን ባፍ ላታውቂ አንቺን ማፍቀሬን አልተርክም ስሜቴን በቃል አልሰብክም መርምረሽ ወቂው መውደዴን። ደቢሰ ንዓኺ ብምፍቃረይ ተጋሂዱ ናይ ዓመታት ሕልሚ። ወይ። እዚ ጃኬትካ ግን ከሙቕ። ከምዚ ጃኬተይ ኣሙቕ ኣቢልኪ ዝኒሆ ፍቕርኺ ድማ ንዓይ ኣሙቕ ኣቢሉ እዩ ካብ ብሕታውነት ኣውፂእኒ። ክትፈልጥ ጆሲ፣ እዚ ጃኬትካ መኣዛ ጥራሕ ዘይኮነ ዝህበኒ፣ ኣብ ህይወተይ ዓብዪ ውሕስነት እዩ ዝስምዐኒ። ኣነ ምሳኻ ክኾን ከለኹ ዋላ ሓደ ነገር ዘጋጥመኒ ኮይኑ ይስምዐኒ። ኣባኺ ዘለኒ ፍቕሪ ካብዚ ንበልዖ ዘለና ክሬም ንላዕሊ ምቁር እዩ። ካብዚ ጸልማት እዚ ንላዕሊ ድማ ዓሚቕ እዩ ህያበይ። ቃላትካ ካብ ሰማይ ዝወረደ ጠሊ እዩ ዝመስል። ንስኻ ማለት ንዓይ እኮ ብሌን ዓይነይ ጥራሕ ዘይኮንካስ ትርግታ ልበይ እውን ኢኻ። ንዓይ ደባሲተይ ህይወት ዝብኪ ተስፋ። ማለት ሰሉዋይ እሞ ከምዚ ኣይትገብርን እያ። እዚ ሰብ ግን ፍቑራት ምባእ ስራሕ ኢሉ ድዩ ሒዝዎ? ሄሎ። ኣቤት። ሶልያና ምስ ካሊእ ወዲ ትሓድር ኣላ። ተዘይኣሚንካ ኣድራሻ ልኢኸልካ ኣለኹ፣ ኺድካ ርኣያ። ሓበይ ተስፋይ። እዚ ወደይ። ዘልበልኩም ዶ? ዋይ፣ ንዓና ደስ ይብለኒ፣ ደፈለይ ዝወደይ። ኣቦ ሓጋይ፣ ጸባ ቻይና፣ ዋይ ዝወደይ፣ ጎቢዝካለይ። ኣንታ ዮናታን ወደይ? ሃ? ጸባ ሸይነ ዘይኮነ ዝበሃል፣ ጸባ ሰትየ እዩ ዝበሃል። ጸባ ሸይነ ይበሃል። ይሽንካ። ኣታ እንታይ እየ ብለካ፣ ከምዚ ክጸምር ንቐልጥፍ። ኣታ የምጥመሎ ክንደይ ዝዛረብ። ዓፍላ፣ ይመዝን እንደ ዘሎ ቅልጥፍ ኣሎ። ኣንታ ናበይ ደኣ ኢልካ እየ ትብዕረ? ሕድር በል፣ ስማዕኒ፣ ሓንስ ሕድር። ዋይ፣ ተንከስ። ፈጣሪ። ቆሎምማ ምሸተይ ጽቡቕ ጌርካ። ላይ መፂኡስ ንዕ ተቃለስ ክብል እንተለኳስ ከረድአኒ እንድሕር ይኽእል ኮይኑስ ላይ እንታይ እዩ ኣብዚ? ሓደ ብስሩ ክንቃለስ ዓላማ ኒና ከፈና ኣነ ልብላኒ እያ ኩሉ ግዜ። ንሰባት እውን፣ ብዙሕ ግዜ ኣዚ ኣይንጋደል ወይ ኖ ሰላም ይኹን እንተለኹ ብዙሕ ግዜ ትለዓል ሕቶ እኒኣስ ምዕራብ ትግራይ ኸ፣ ምሃም ኢሉ ድዩ ክቐሪ ደቂ ምዕራብ ኮ ተፈናቒልና እኒኤና ገለ ይብለኪ። እዚ ሕቶ እሱ ይኾነ። እዚ ላብኣ ተሸሪፋ ላብኣ ስለ ትኸላ እያ እምበር እዚ ጉዳይ እዚ ድማ ስለ ምዕራብ ትግራይ ወይ ይኾነ ይኾነ። እዚ ቃልሲ እዚ መን መሪሕዎ እዩ እሞ ክንቃለስ ዘለና እዩ። ተጨውያ እኮ እያ። ያ፣ መን ይምርሐዮ እዩ። ሕዚ ኣነ ላእየ ልመስሎ ዶ ኣነ ለኣመንኩሉ ቃል ቅድሚ ሕዚ ቃልሲ የተሐሽሽ እዩ። ከዚ ግን ብልሕሽሽ መልክዑ ቃልስና ተሳትፎ መንእሰይና ማእኸል ዝገበረ ስርዓት ተሃኒፁ ንቃለሰሉ ቃልሲ ተኮይኑ ኣይኮነይ ዝና ህዚ ለላ ኣነ ስኺ ንፈልጣ ትግራይስ እዞም ኣያታትና ነይራ ዝበልዋ ትግራይ ውል ምላስ ተኮይኑ ኣነ ምንም ድሕር ትብለሉ መንገዲ የለን። ይነግረክ ኣለኹ ትኽክል። ቃልሲ እየ። እሱ እዩ። ኣነ ለይኣመንኩሉ ለመራሕዎ ቃልሲ ኣነ ምስ ለይኣምነሉ ቃልሲ ተኮይኑ ግን ክቃለስ ይግደድ እዩ። ሶ እዚ ትኽክል። ማሕበረሰብና ርዲትስ ከስተኻኽል እኒአዎ። ኣይንቃለስ ኢሉ ለሲ ምዚ መሪሕ ንቃለሰሉ ኣካል እዚ ኣየዕውተለይ እሞ ናብ ቃልሰይ መንገዲ ተስተኻኺሉ ብሰላም ክፍታሕ ተለይ ተኻኢሉ እንድሕር ብጣዕሚ ንግደድ ኮይና ጦርነት ግን ናብ ማን ክዕውተለይ ዝኽእል ኣካል ቃልሲ ምስ እየ ክቃለስ ዝደሊ ኢሉ ኣሎ እዚ መንእሰይ። ትኽክል። ለይተረድኦ ኣሎ። በይዚ ምስ ምዕራብ ትግራይ ለታሕዝ የብሉ ወይ ምስ ምፍራሕ ወይ ምስ ምኽዳዕ ወይ ምስ ባንዳ ለታሕዝ ዝኾነ ለቃልሰኒ ኣካል ቃልሰይስ ንጹር ይገበረለይ። ኣነ ብዙ እየ ልርዶ። እዋ፣ ናይ ኣቋም ኢለ ሕዚ ኣብታ ገና ገና ክንነብር ኢና ደርፊ ጥራሕ ኮይኑ ቀሪቡ። እዚ ቪድዮ እዚ ብምስራሐይ ለምፀለይ ነገር ይፈልጠ፣ ግን ለለ ልመፀ ይምፃእ፣ ካብ ህዝቢ ትግራይ፣ ካብ ኖ ትግራይ፣ ካብ መንእሰይ ትግራይ ለዓብየ ንምንም ነገር ስለለየለ፣ ዝተቃለስኩሉ ዓላማ ኣለ፣ ዓደይን ዓደይን ስለዝኾነ ግዴታ እዩ። ኣዴታትና ኡይና ለቪድዮታት ይወፅእ ኣሎ። ደቀን ምስ ቦርሳኦም ትውሰድ ተለዉ ቪድዮታት ይወፅእ ኣሎ። እዚ ቪድዮ እዚ ላብ ንምልከቶ ኣካል፣ ላብ ኩሉ፣ ላብ ሰብኣዊ መሰል ተሓለቕቲ ይኹን፣ ንዓበይቲ ሚድያታት ይኹን ኣብፅሑለይ። እዚ ናይ ሓንቲ ትግራወይቲ ጓል መንእሰይ ድምፂ ጥራሕ ኣይኮነ፣ ናብ ኩሉ መንእሰይ ድምፂ፣ ናይ ህዝቢ ትግራይ ድምፂ እዩ ኢለ እየ ዝሓስብ። ስለዚ ግፋ ደው ይበል፣ ግፋ ደው ይበል። ኣገዲድኻ ወጣት መንእሰይ ህፃውንቲ ላብ ጦርነት ኑዕ ተጋደሉ ምባል ደው ይበል። ተረዲኹምኒ? ግፋ እኒኦ እዩ ኣብ ትግራይ ቪድዮታት ንርኢ ኣለና ኢና። እነታትና ዓቕሚ ስለለይብለን እምነ ልዒለን ደቀን ወስድለን ባሳት ወቕዓ ተለዋ ንርኢ ኣለና ኢና። ተምሃሮ ምስ ቦርስኦም ትውሰድ ተለዉ ንሪኦ ኣለና ኢና ህፃውንቲ። ስለዚ ግፋ ደው ይበል። ግፋ ኢለ ኢልካ መግለፂ ምውፃእ ትርጉም የብሉ። ግፋ እኒኦ እዩ። ስለዚ ግፋ ደው ይበል። ደው ብሉ። ኣሚኑ ልጋደል ፅቡቕ፣ ለይኣመኑሉ ግን እሞ ህፃን ቆልዓ እሞ ምንም ለይፈልጥ ግን፣ ፅቡቕ ይኾነ። ዓድና ሰላም ገርና ሰሪሕና ክንነብር መንእሰይ ትግራይ ገና ገና ሕልሙ ክነብር ለይከኣለ እዩ። ክንመሃር ይከኣልና፣ ክንሰርሕ ይከኣልና፣ ዓድና ክንደይ ስራሕ ክንሰርሕ ይከኣልና፣ ክንሰርሕ ይከኣልና። ፕሊስ ዓድና ሰላም ግበሩልና። መንእሰይ ትግራይ በይዛኹም ኣንብርዎ ክንነብር። ገና ገና ክንነብር ኢና ደርፊ ጥራሕ ኮይኑ ቀሪቡ። ክንነብር መዓዝ ኢና ማ ክንነብር? ኣበይና ክንነብር? ኣንብሩና ፕሊስ በይዛኹም። መንእሰይ ትግራይ ገና እዩ። እነታትና ኣይንበዓ። ንእሽተይ ኣይረብሸኩም እዩ ድዩ? እውይ ትብላ ተለዋ ደቀን ዓቕሚ ለይብለን ብእምኒ ትወቕዓ ተለዋ ባስ። ንእሽተይ ኣይረብሸኩም እዩ ርእስኹም። ሆሙላላ እንትን ትብላ ተለዋ። በይዛኹም፣ በይዛኹም ተለመኑ። ታሪኻዊ ስሕተት ኣይትስርሑ። ታሪኻዊ ስሕተት እዩ እዚ። ታሪኻዊ ስሕተት ኣይትስርሑ። በይዛኹም መንእሰይ ትግራይ ኣንብርዎ፣ ኣንብሩና። ክንነብር ኣብ ዓድና ኣንብሩና። ኣነ ከም ሓንቲ ትግራወይቲ ኣብ ዓደይ ሰሪሐ ክንነብር እየ ልደሊ። ስለዚ ኩሉ፣ ኩሉ መንእሰይ እዩ ልደሊ። ብሊብያ ተሰዲዱ ተወዲኡ እኒኦ። ሕዚ እንደገና ብግፋ ብጦርነት እንደይ መንእሰይ ስኢና፣ እንደይ ኣሕዋትና ስኢና። ኣነ ክልተ ኣሕዋተይ ሰዊኤ እየ። ብጾተይ ዝተሰውእሉ ለ ኣነ ብሰላም ክንነብር፣ ኣናእሽተይ ኣሕዋትና ብሰላም ክነብሩ፣ እነና ቀሲና ክትነብር እዩ። ብሓዘን ወዳ ገና ለይጸገነ ሕቆኣ ደኒኑ እዩ እኒኦ። ገና ትበክል እያ፣ ገና ኣይተደበሰት። ገና ርእሳ ደሪቑ እዩ እኒኦ ለይተደበሰ። ሕዚ እንደገና ካልኣይ ፕሊስ ታሪኻዊ ስሕተት ኣይትስርሑ። ካብዚ ብላዕሊ ከቢድ እዩ። በይዛኹም፣ በይዛኹም ኣንብሩና።